ሰላማት፣ ኣብ ናይ ሎሚ መደብና ካብ ንሪኦም። ሰላማት የሕዋት፣ ሰላም ክትብሉ በዓል ተስፋዬ። ቀዲመ ግን ልዑል ፈጣሪናን ዳስ ድንግል ማርያም ከመስግን እፈቱ ማለት ካብ ዝኾናታት ዝወፃኹ። ናብቲ ዩጋንዳ ከለብለብ ክብላ በቃ ኩሉ ሰብ ፈንፊንወን፣ ፈንፊንወን። ኣቲ ኣቶም ስነ ጥበባውያን፣ ስነ ጥበባውያን ክኮርዑ ክብላ ምግባእ ከም ስነ ጥበባውያን። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ንኸድላ መደብ። እቲ ንሓዉ ዘየኽብር ካልኦት ከኽብርዎ ኣይክእሉን እዮም። ገንዘብ ኣሕዋት ከምጽኣልካ ዓቕሚ ይብሉን። ውላድ ከምጽኣልካ እውን ዓቕሚ ይብሉን። ሰላም ይኹን ልዋም ድቃስ እውን ኣይገዝእን እዩ። ፍቕሪ ሰብ ተሃሊና፣ ፍቕሪ እግዚኣብሔር እውን ኣለና ማለት እዩ። ካብ ሰብ እቲ ገንዘብ ዘየምጽኦ ፍቕሪ ሓልዮት ክትረክብ ትኽእል ኢኻ። ኣብዚ ዘበን ፍጹም ኣምልኾ ገንዘብ ገኒኑ ኣሎ። ተማቒልካ ዝኣኽላኻ 10 እንጀራ በይነይ ዘይበላዕኽወን ትብል። ክትወድቕ ከለኻ ገንዘብ ምርኩስ እምበር ተስፋ ኣይህበካን እዩ። ገንዘብ መንዲል እምበር ንብዓት ኣይደርዘልካን። ዲያብሎስ ኣሕዋት ኣሕዋት ከይኮኑ ገንዘብ ዝበሃል ክፉእ ሓይሊ ይጥቀም ኣሎ። ትብሎ ይጠፍኣካ ኣሎ። ማዕረ ክንድኡ ንሴክስ ኣይትድለዮ በጃኻ። ደልየ ኣይኮንኩን፣ ተመንየ እየ። ኦ፣ የኤሌ ሎማዓንቲ ገለ ኮንካ ኣለኻ። ኣብ መንጎ ትምኒትን ድሌትን እንታይ ፍልልይ ኣለዎ? ኣለዎ፣ ኣለዎ እምበር። ብፍላይ ምሳኺ ኣለዎ እቲ መኽሰበይ። ሕራይ፣ መዓስ ኢኻ ትምርዓወኒ ትሓስብ እሞ? ዋ፣ ምስ ተዳለኹ፣ እንታይ ኮንኪ ቃላት ተንጥርኒ ዘለኺ? ኣይደለኹን ኣለኹ። በቃ ክሓስብ እየ ቀስ ኢለ። ሕጂ ግን ጠጥዑም ዕልለኒ በጃኻ። ኣቲ፣ ኣቲ፣ ኣቲ ሜሉ፣ እዚ ምሕሳብ ኣየድልየን እዩ። ኣብ ዓለም ዝጠዓመ እንታይ ምዃኑ ትፈልጢ ዶ? ፍቕሪ። ኣብ ዓለም ደኣ እሞ ዝጠዓመ ፍቕሪ እምበር ካልእ እንታይ ኣሎ እሞ? ኣይኮነን፣ ኣይኮነን። ፍቕሪ እኮ ብሴክስ እዩ ዝድምደም። ኣብ ዓለም እቲ ዝጠዓመ ፍቕሪ ዘይኮነ ሴክስ እዩ። ኣንታ ዮኤል ጉኑፍ እምበር ኮንካ፣ ክትእምነኒ እኮ ትዛረቦ ጠፊእካ። ኣንቲ ሜሉየ፣ ኣነ ዝዛረቦ እፈልጥ እየ። ንስኺ ኢኺ ትምልስዮ ጠፊእኪ ዘሎ። እሞ ነዚ ይርድኣካ ተሎ ንጠረኒ እንዶ በጃኻ። ሕራይ ደሓን። ዕድል ዶ ክህበኪ እሞ ክትሓስብሉ? ንምንታይ ኢኻ ዕድል ክትህበኒ? ኣነ መርገጺየይ እኮ ዝነግረካ ዘለኹ። መርገጺየይ ክቕይሮ? እወ፣ መርገጺኺ ትቕይርዮ። ቀይርኪ ኸኣ ንዓይሲ ሳፕራይዝ ክትገብርኒ እየ እኮ ዝጽበ ዘለኹ። ወይ ኣታ ንስኻስ ደፋር ኢኻ። ሳርፕራይዝ ከኣ ደሊኻ? ንመቐለ ኣሸንዳ ከብዕሉ ዝሓለፈ ዓመት ካብ ኣዲስ ኣበባ ኣብ ኣየር ምስ ደየቡ፣ "ውረዱ ኣይትኸዱን ኢኹም ንመቐለ፣ ኩነታት ኣየር ሕማቕ ኣሎ" ምስ በልዎ፣ እዞም ትሪእዎም ዘለኹም ዝርከብዎም መንእሰያት "ኣይንወርድን ኢና" ብምባል ካብቲ ኣየር ቁሩብ ዕግርግር ፈጢሮም ነይሮም። ሽዑ ምስ ተኣሰሩ ድማ ክሳብ ሕጂ ኣብ ቤት ማእሰርቲ ጸኒሖም። እዞም ክልቲኦም እውን ፍቑራት ምዃኖም ሓቢርና ነይርና። ንሳ እውን ነብሰ ጾር ከም ዝጸንሐት ኣብቲ ቤት ማእሰርቲ ከም ዝተረጋገጸ፣ ብድሕሪኡ ሓሪሳ ገለስ ወጺኣ እውን ነይራ። ኣብ ዝሓለፈ ሰሙን ግን ፍርዲ ክትወሃብ ብምባል ዳግማይ ናብ ቤት ማእሰርቲ መሊሶማ ነይሮም። ብዝኾነ ድሕሪዚ ብዙሕ ከርተት ዘበልዎም፣ ኮለል ዘበልዎም ሎሚ ክፍትሑ ከም ዝተወሰነ ዝተፈላለዩ ማዕከናት ዜና ናይ ኢትዮጵያ ይሕብሩ ኣለዉ ማለት እዩ። ብጣዕሚ ጽቡቕ፣ ደስ ዝብለካ፣ ንብዙሕ ሰብ ገሪምዎ ዝነበረ። ሕጂ ኣብ ኢትዮጵያስ ብዙሓት ሰብ ዝቐተሉ ከማን ይወጹ ይሃድሙ ገለ ትርኢ። ነዞም መንእሰያት ግን ኣኽሪርኩምሎም፣ ብጣዕሚ ኣትሪርኩምሎም ይበሃል ነይሩ። ግን ኩሉ ግዜ ኣብ ኣየርፖርት ትገብሮ ነገር ከቢድ ምዃኑ ኢና ካብዚ ክንመሃር ንኽእል። ብፍላይ ኣብ ላይፍ ኣቲኻ፣ ኣብ ላይፍ ኮይኖም እዮም ኣትዮም፣ ኣብቲ ኣየር ኮይኖምሲ ላይፍ ኣትዮም ማለት እዩ። ብፍላይ ላይፍ ትኣትዉ ሰባት ኣብ ላይፍ ኣቲኹም ትዛረብዎ ቃላት እውን ክትጥንቀቑ ክትክእሉ ኣለኩም። ብዝኾነ እንቋዕ ሓጎሶም ኣየሳእነና። ኣብ መወዳእታ ላይክ፣ ፎሎው ምባል ኣይትረስዑ ኢኹም። ኣየሳእነና። ብሩኽ መዓልቲ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እዞም ብኽልተ ቃል ገለ ድጽውዑ ሰባት ምሽ ኣለዉ፣ ተኒና ዓርክ። እንታይ ብኽልተ ከማም የብልካ እንዲ። እንታይ ብኽልተ ቃል? እዞም ብኽልተ ቃል ድጽውዑ ደኣ ምሽ ኣለዉ፣ በዓል ኣኮ፣ ኣሞ፣ ዞማ፣ ሓሙ ገለ ዝበሃሉ የብልካ ንሶም። ኣኮ። እወ። ኣኮ ሕጂ ኣብ ስዑድያ ቀደም እዩ ነታ። ኣሎ ኣኮኻ። ኣብ ስዑድያ ሕጂ ሲ ብመርከብ ምሽ ኣሎ ገለ። ኣብ መርከብ። ኣብዚ ገለ ማስቲካ ገለ ይሸጥ ነይሩ። ኣብዚ። ኣኮኻ። እወ፣ ባጽዕ። እወ። ሕጂ መርከብ ምስ መጸት ናብታ መርከብ ተሸኒጉ ኣትዩ ናብታ ውሽጢ። እወ። ተሸኒጉ ነቲ ናይ ምሽ ኣሎ እዚ ኦክስጅን ገለ ምሽ ኣሎ። ኢንጂን። ኢንጂን። እወ። ኣብኡ ተሸኒጉ ተረዲኣ ኣለኻ። በቲ ጀነሬተር። እወ። ብኡ ተሓቢኡ ተረዲኣ ኣለኻ። ኣኮ። ኦ፣ ተኺሉ ስዑድያ ጀዛን ደቕደቕ። እውይ፣ ካብቶም ጀዛን ዝኣተዉ ድዩ? ጀዛን። እወ፣ እወ፣ እወ። ስዑድያ ኣትዩ ጀዛን ገይመለ፣ ጀዛን ምስ ኣተዉ፣ ስዑድያ ምስ ኣተዉ ማለት እዩ። እኮ። እወ፣ ገለ ዓይነት ሰብኣይ ሃፍታም ሳልሕ ቢን ጠላል ዝበሃል ሰብ ይላለ። ስዑዳዊ። ወዓረብ። ወዲ ጀዛን ኣብ ገለ ግጥም እያ እዛ ሳልሕ ቢን ጠላል፣ እወ፣ እወ። ሳልሕ ቢን ጠላል። ሃፍታም እዩ ነጃሕ፣ ከምዚ ኸማይ ገለገለ ዓይነት ነጃሕ እዩ። እወ። ምስ ላለ ገበለ ምስ ስራሕ ጅምር። ኣኮኻ? ኣኮይ እወ። ምስ ሰርሕ፣ ሰርሕ፣ ሰርሕ ኣብ ጀዛን። ሰርሕ፣ ሰርሕ፣ ሰርሕ። ነዛ ሳልሕ ቢን ጠላል 9 ሚልዮን ጣዕ ኣይብላን ትሩፋ። እንታይ ትዛረብ ኣለኻ? ኦ! ኣኮኻ? ኣኮይ እወ። ሰብኣይ። ትሩፋ እዩ ነዛ ሳልሕ ቢን ጠላል። እሳ ትደልዮ። እወ። እሱ ኸ የሽካዕ በቲ ፍግራ ገለ ትደልዮ። እወ። የሽካዕ ገለ ኣብ ጀዛን እኮ። እወ። ሕጂ ኣብ ትሕቲኡ፣ ኣብ ጀዛን እወ። እወ፣ እወ። ኣብ ትሕቲኡ እወ። ኣለዎ ማፍያ ግሩፖ። ጀምዓ። ነቶም፣ እወ፣ ነቲ ኣብ ትሕቲ ሳልሕ ቢን ጠላል። እወ። እወ። ግሩፖ ማፍያ። እወ፣ እወ። ማፍያ ምስኦም ከዓ ይደልይዎ ሞቶ ገለ ገይሮም ኣኮኻ? ኣኮ ብሞቶ ገለ እዮም ደልይዎ። እወ። ደሓር እሱ ከዓ የሽኩዕን በቲ ኣንጎሎ፣ እወ። በቲ ፍግራ ገለ በለ ምሻ ኣለዎም፣ ጠልጠል ዝበለ ክዳውንቲ ገለ ጣዕ ኢሉ ይርምዮ ኣሎ፣ እወ። ጥዕሞም ገለ ገለ። ደሓር እቶም ማፍያ ጣዕ ኢሎም ይሕዝዎ ማለት እዩ። ነኮኻ? ነኮ እወ። እወ። ናብ ሳልሕ ቢን ጠላል ምስ ወሰዱ ሓሪቑ እሱ ከዓ 9 ሚልዮን እወ። ጣዕ ኢሉ ኣቕቲልዎ በቃ። ከሪቡ። እወ። ከሪቡ። እወ። ከሪቡ። እወ። ሙሉእ ረፍዲ ዶ ወደይ ብኽርበት ትዕልል ኢኻ? ምስ መን ዳ ዓቢኻ እሞ? ኣነ ምስ ዓባይ። ዓባይካ። እወ። በቃ እሞ ተኒና ዓርከይ እሞ ዓባይካ። ቋንቋና ይዛረቡን እዮም። ብጸያፍ ትግርኛስ ንዓና ይነግሩና። ካብ ኣስመራ ተዛዊርና፣ ከረን ኬድና፣ ባጽዕ ኬድና፣ ናቕፋ ከኣ ደይብና ረኣዩና። ዋ፣ እቶም ኣብኡ ዘለዉ ክዛወሩ ዘይፍቀዶም ከ ዝሓትት የለን። እንታይ ገድሽዎም ብዛዕባ? ስለዚ ናይ ኤርትራ ኩነታት ኩሉ ግዜ ናትኩም ሕቶ ክኸውን ዘለዎ፣ ብፍላይ መንእሰይ፣ መንእሰይን ከዳዕን፣ መንእሰይን ኣምላኽን እንተሪኢኹም ፈጺምኩም ጥቕኡ ከይትቐርቡ። መንእሰይ ኮይኑ ከምልኽ እንተሪኢኹሞ፣ ንስእሊ ኢሳያስ ገይሩ ወይ ገለ ከም ኢየሱስ ዝርኢ እንተሪኢኹሞ፣ ዋላ ኣብ ደንበ ተቃውሞ ይኹን ዋላ ኣብ ደገፍቲ ከይትቐርብዎ፣ ንህይወትኩም ሓደገኛ እዩ። ምኽንያቱ ገና መንእሰይ ኣይበቕዐን። መንእሰይ ኣይሰግድን እዩ። መንእሰይ ኣየምልኽን እዩ። መንእሰይ ንሓደ ነገር ጥራሕ እዩ ዘምልኽ፣ ንሱ ኸዓ ንኣምላኽ ጥራሕ። መንእሰይ ክሓትት እዩ ዘለዎ። መንእሰይ ከዋጥር እዩ ዘለዎ። መንእሰይ እንታይ ማለት እዩ እዚ ኢሳያስ? እስኻ ኸ እንታይ ድብለካ ዘለኹ? እስኻ ኸ እንታይ ክትከውን ኢኻ ትቃለስ? ከተምልኽ ጫማ ክትልሕስ? ኢሳያስ፣ ኖ፣ ኢሳያስ በዓል ስልጣን እዩ፣ ይሕተት። ኢሳያስ ኣይድነቕን እዩ፣ መራሒ ይድነቕን እዩ። መራሒ ይሕነቕ፣ ቂቕ ተብሎ ንመራሒ። እዚኣን እዚኣን ዝገበርካያ፣ ኣብ ዕለት ክንዲዚኣ ከምዚኣ ኢልካ ኔርካ፣ ኣይተተግበረትን። ቅዋም ኢልካ ኔርካ ብችቸሮ፣ ኣይገበርካዮን። ሓያላት መንእሰያት ዘለዋ ሃገር፣ ንመራሕቶም ዘዋጥሩ መንእሰያት ዘለዋ ሃገር እንታይ ትኸውን? ብልጽግቲ ሃገር ትኸውን። ከምዚ ኣብ ትምህርትስ ከመይ ኢኻ? ደሓን እየ መቸም ዓቕሊ ነብስና። እንታይ ደሓን እየ? ወይ ንፉዕ እየ ወይ ሕማቕ እየ እኮ እዩ ዝበሃል። ኣነ ዝብላ ደኣ እሞ ንፉዕ እየ። ዋ፣ ክንደይ ደኣ ትወጽእ? ቀዳማይ። ፍሉጥን እዩ ዝደኣ እሞ እንታይ ሕቶ ገለ ኣሎ? ችድ፣ ኣንበሳ ኢኻ ኣታ? ማለተይሲ ብድሕሪት ማለት እዩ። ግድ፣ ግዳይ። በቃ። ጠቕላላ እኮ እዩ እዚ ትምህርቲ ምርዳእ ኣብይኒ። ካበይ ከምጽኦ ኣነስ? ንጓል ፈትየኪ ዶ ኣፍቂረኪ ዶ ከይበልካ ጉዳይ ትምህርትኻ ድዩ ትገብር? ኣቲ ኣዱ፣ ኣነ ክነግረኪ፣ ሓቂ ክነግረኪ፣ ብዛዕባ ትምህርቲ ገለ ምሕሳብ ገዲፈ እየ። ካልእ እየ ድሓስብ። ካልእ እንታይ? ብዛዕባኺ ቀሊል ጌርኪ ባይትረኣዮ ፍቕሪ እኳ እዩ። ኣየ ፍቕሪ ሽኮር፣ ኩሉ ሰብ ከምኻ እንተዝኸውን። ግን ስማዕኒ እንዶ እታ ቆልዓ። እውይ፣ ቆልዓ ኣይትበልኒ ኢለክስ። ብዝኾነ፣ መጻኢኻ መታን ክጽብቕ፣ ክትመሃር፣ ጎኒ ጎኒ ከኣ ሞያ ክተማዕብል እዩ ዘለካ። ስቕ ኢልካ ኣብዚ ጎደና ተሰጢሕካ ናይ ድባዓልካ እንታይ ክዓብስ? እዋ፣ ሃንደበት ባዕላ ዝምዕደኒ ይፈቱን እየ ኣነ ከኣ በሊ። ኣታ ቆልዓ? ከምኣ እያ። ደሓን፣ ንሕጂ ኣነ ባዕለይ ከረድኣካ እንዴ፣ ካብ ሕጂ እኮ ሰጥ ኢለ ክከታተለካ እየ። ኪድ እሞ ኣብቲ ኣሎ ጥራዝ ኣምጽኣዮ። ኣምጽኣዮ ቀልጥፍ። ዋ፣ ዋ። ትምህርቲ ንፈቱና እናበላክስ። ቀልጥፍ፣ ኣብቲ ውሽጢ ኣለካ። ተጫፋለ። ጓል ኣንስተይቲ ዳ ንወዲ ተባዕታይ ክተጥፍኦ እኮ ሓንቲ ሰከንድ እያ። ኣታ ሓርናኺ ዕከት ደቂሽካ ከለኻ ክነግረካ ማይ ውዑይ ዘይኮነ ቁርጽ ክተብላ ትኽእል እያ። ጓል ኣንስተይቲ ሰራም እያ። ስጋብ ሰዓት 3 ኣይድቅስን እያ። ክትሓስብ ብዙሕ ተንኮላት ኣይድቅስን እያ። ጓል ኣንስተይቲ ሰዓት 3 እያ ትድቅስ። ነብስኹም ኣዋዲእኩም ኣይትደቅሱ ኢልናኩም። ካብቲ ዝተመኮርናሉ ድዩ ካብቲ ዘንበብናዮ ኣብዚ ቲሳ ኮሌጅ ከይድና ድና ገለመለ ጓል ኣንስተይቲ ኣይትድቅስን እያ። ዝደቀሰት መሲልካ ከምዚ ጌርካ ኣይትፈትና። ትርእየካ እያ ዘላ። ኣይትድቅስን እያ። ጠረቅ ክተብለካ ትኽእል እያ። ግን ንሳ ናይ መጻኢ ስለ ትሓስብ ብዙሓት ኣሕዋትና ተሰቲርኩም ኢኹም ዘለኹም። እዘን ኣሕዋትና ሕጂ ተሓኒቓ ትበሃል ዘላ ወይ ገለ ዝበሃላ ዘለዋ ንስድረን ምነገራ ነይረን። ብሰንኪ መን ምዃኑ ግን ንስድረአን ኣብ ደምን ከእትዎም ስለ ዘይደልያ ንህይወተን ጥራይ የጥፍኣ ኣለዋ። ጓል ኣንስተይቲ ጎራሓ። ጓል ኣንስተይቲ ምኒካ ሲሪየስ እየ ዝነግር ዘለኹ። ጓል ኣንስተይቲ ጎራሓ ክስቶ ክስቶ ከምዚ ገይርኒ ኢላ ናብ ስድራ ሽዑ ክትሕነቕ ተደልያ ምስ ተሓነቐት እሞ ነታ ገዛ ግን ኣብ ደም ክትትዋ እያ። ጓል ኣንስተይቲ ከምኡ ይኮነትን። ወዲ ተባዕታይ ግን ዝኾነ ተኾይንካ ኣብ ላይፍ ወፂኻስ ደሓን ኣሕዋተይ ክወግሓለይ ሰበይተይ እያ ደርብያትኒ ትድርብየካ ወይ ዕከት። እንድሕር ናይ መስተ ኾይንካ ምስ በዓል ጎጀ እንድሕር ዕርክነት መስሪትካ ኣብ ፅርግያ ትኸይድ ኣለኻ ትጉሕፈካ ወይ ምስ መን ትኸይድ ኣለኻ? በዓል ሓዳር ተኾይንካ ምስ መን ትኸይድ? እንታይ ትገብር? ሰዓት ክንደይ ትኣቱ? ሕጊ ኣለዎ። ሰብኣይን ሰበይትን ዝመሰረትዎ ሕጊ ኣሎ። ንእስነትካ ኣይወዳእኻን፣ ቀደም ብንእሽተኻ ከለኻ ትውድኦ ነይርካ። ናይ መስተ ወልፊ ኣለካ፣ ቀደም ሰኺርካ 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 ምስ ወጻልካ ሰብኣይ ምስ ኮንካ ሓዳር ክትኣትዎ ኣለካ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ ናይ ብሓቂ መቐረት እዩ። እስከ በል ጣቕዒት ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ ዋ እንታይ ደኣ ኮንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ ኣይ ሓንቲ ሳዕ ሓንቲ ሳዕ ስንኺ ንኽስ ተብልያ። ኣረይ። ብዝኾነ ቀጻሊት ከኣ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ደንጊያ? ሎም መዓልቲ ንመጠረሽታ ግዜ ክትጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ደንጊያትኒ ክትመጽእ፣ 5 ደቂቕ ከማን ደንጊያ ተመጽያ። ተሲኤ ረጊጸያ ሰላም ከይበልኳ ክወጽእ ኢለ እየ መጽየ። ኣይ ንዓባ ግደፍ፣ ምጽእ ምስ በለት ወይ ዌልካም። እንታይ ደኣ ታክሲ ድያ ደንጊያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ደንጊያ ድያ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞም ኩለን ኣብ ልዕሊ ፍቃሪትካ ክትውስነን ዝሓሰብካየን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየ። በዚ እሞ እንታይ ደገርም ኣለኪ? ማለትስ ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ ኣይኮነን ዶ ገጹ ወላ እውን ስሙ እንተኾነ ወላ መኽሱ እንተጋጠመኒ ብልሳነይ ከየድምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። እንታይ ዝገሪምኒ ዘሎ? ብጣዕሚ። ሰለስተ ግዜ ብሓደ ድምፂ ኣብ ሓደ ቴምፖ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ኣባሓጎይ ኣብ ገዛ መልስዎ ኢሎም ዕዮ ገዛ ሂቦምናስ ከቢድኒ እባ ሓግዘኒ። ሕራይ እንታይ እዩ ዝብል እቲ ሕቶ ኣንብበለይ። ሕቶ ቁጽሪ 1፣ ንሓንቲ ገዛ ንወርሒ 1000 ቅርሺ ተተኻሪኹማ ንክልተ ወርሒ ኸ ክንደይ ትኸፍሉላ? እዚ ደኣ ቀሊል። ንወርሒ 1000 ተኾይኑ እኮ ንክልተ ወርሒ ኸኣ 2000 እዩ። ኣንታ ኣባሓጎይ ከምኡ ኣይኮነን። 2200 እዩ። እቲ 200 ንመን ክትቦ? ንደላላይ እቲ ገዛ ዘማጽኣልና። ኣንታ ቆልዓ ከምኡ ኣይኮነን። ኣባሓጎይ ከኣ 200 ከይተውጽእ ኢልካ እኮ ፈሊጠካ ኣለኹ። ዋላ ካብ ናተይ እኮ ኣነ። ግደፍ እባ ዜሮ ከይተምጽእ። የምጽእ። እሞ ኣነ ዜሮ ከየምጽእ ኢለ ሕልናይ ኣይሸይጥን እየ። ክቦ። ወይ ከኣ ደሓን 100 ንሃቦ። 2100 እንዶ ችድ ድልየትካ በሎ። ቁጽሪ 2 በል ኣንብበለይ። ቁጽሪ 2 ኸኣ ክልተ ብርጭቆ ጻባ ምስ ኣቦኻ ከክንደይኩም ይበጽሓኩም ኢልኒ። ሓሓዴና ከመይ ገይሩ? ክልቲኡ እምበር ንዓይ። ጾም እንዲኻ ንስኻ ሎማዓንቲ ረቡዕ እንዲ። ኣንታ ቆልዓ ግደፍ እባ ከይትሐመኒ። እዚ እኮ ሕቶ እዩ። ከምኡ ኢልካ መልሶ። ኣይምልስን። ጸባ ክሰቲ እሞ ዘይረኣኹኻ ሎማዓንቲ ጾም እንዲኻ ንህለኻ። እሞ ንዓኻ ክእምን ኢለ ድየ ሕጂ ጸባ ክሰቲ ደሊኻኒ? ኪድ ዋላ ዜሮ ኣምጽእ። ምስ ኣምላኸይ ክበኣስ። እሞ ኣነ ኸኣ ክሰቲ ከይረኣኹኻ ኣይምልሳን እየ። ቅድም ስተ። ምስ መምህር ክበኣስ። ኣነስ ሓዊ ኮይነ ደኣ ስምዓካ ከይህሉ። ወይ ሰብኣይ ሽኮር። እወ። ፍኹስ እኮ ኢኻ ትብለኒ። ኣነስ ኩሉ ነገር ዘይሓቐርካ። ኝኝ ኣይትበሊ። ዋ፣ ንለባም ኣመተሉ ንዓሻ ድርጓሓኝ። ሕጂ በቃ ርእሲ ኣይትሕመኒ። ኣነ ጽባሕ ክቕበሎ እየ። መቸም ኣብዚ ገዛና ክኣቱ እዩ ትብልኒ ትኾኒ። ኣብዚ ገዛ ደኣ እንታይ ኢሉ እዩ ዝኣቱ? ጌስት ሃውስ ክሕዝ እዩ። ደሓር ከኣ እኮ ከመይ ዝበለ ሃብታም እዩ። ሃብታም እኮ ልቢ የብሉን። ሙሉእ ለይቲ ብቲክቶክ ገንዘቡ ክዘርዎ ሓድር ኣሎ። ተኽኢሉ ግዳ ንጽጉማት ዝሕግዘሉ። ዋ፣ ሚኪ፣ ካባና ንላዕልስ ጽጉም ኣሎ ድዩ ኮይኑ? ኣቲ እስኺ ደኣ ብዓባያ ጸገም እንዲኺ። ሕጂ ግን እንታይ ደሎ ሓሳብኪ? ክኸይድ እየ፣ ጽባሕ ክረኽቦ እየ። ኣይትረኽብዮን ኢኺ። ክረኽቦ እየ። ኣይትረኽብዮን ኢኺ። ኣንታ ሚኪ በጃኻ፣ እዛ ዕድል ክተምልጠኒ የብላን። ወላ ረኺበስ ካልእ ትረፍ ከመስግኖ። ኣይተመስግንዮን ኢኺ ደሓን። ናይ ምስጋና ወረቐት ባዕለይ ክሰደሉ እየ እምበር፣ እሱ ተረኺብኪ ደኣ ሒዙ ከእትወኪ ናብቲ ገዝኡ። ኣብ ገለ ክትኣትዊ ኢኺ፣ ጊፍቲ ወዲ ጊፍቲ፣ ኣንበሳ ኣንበሳ ገለ ክትእክቢ፣ ኣንበሳ ክበልዓኪ እዩ። ተደይ ኮይኑ ከዓ ብሓንሳእ ንኸይድ። ከምኣ ተኾይና ጽብቕቲ ኣማራጺት እዚኣ። ሀ! በይንኺ ክትከዲ ኣይትኽእልን ኢኺ ገዛ ኮፍ ትብሊ። ለ! ብሓንሳብ ንኸይድ። ሐ! ኩሎም ኮፍ ይብሉ። ውይ፣ ኣላ እስኻ እኝዕ፣ እኝዕ፣ እኝዕ። እስኻ ምሳይ ክትከይድ፣ ኣብኡ ክተዋርደኒ፣ ክትሕፍረኒ ገለ፣ ክትምስለሉ ክትውዕል። ኣይምስለሉን እየ፣ ተኾይነ እየ ድምስል። ሰበይተይ ከይወስዳ ከስተማስል እምበር ኣብኡ ከይደ። ኣይምስልን። ብሓንሳብ ንኸዶ። ጭራ ነብሪ ደይ ምሓዝ፣ ተሒዝካ ከኣ ደይ ምዝናብ። እዚ እኮ ኢለካ ኣነ። ኖ፣ ኖ፣ ኣብዚኣ ኮይነ ክውደአን ኢለ እየ። ካብ ሓዚ ሓዚ ከሊስ ጉዕዞ ጽንሕ ክፍትና፣ ክውደአን ዘን ምስናይ ውድእ ውድእ ኣቢለ ይኸይድ። ቲክቶከር ተመርዖ ክትንዖ። ጽንሕ ከምጽእ እየ። ብላዕ ዘይበልዎ ጽብሑ ዶ ይብል። ሕጂ ኣይትግባእን እያ፣ ራሻዕ ከይተዓደመ ዝመጸስ ከይጸገበ ወጸ። እዚኣ ልክዕ እሞ፣ እሞ እዚኣ ከይጸገበ ወጸ። ከይጸገበ ወጸ። ጽንሕ መዓት ከምጽእ እየ። ኣይትበል፣ ወዲኤ፣ ወዲኤ በቃ። ምስ እልፊ ገበነኛታት ክትጓየዪ ሓንቲ መዓልቲ ዶ ረጊእኺ ኣዕሊልክኒ ትፈልጢ ኢኺ? ኣብ ከባቢ ምህላውኪ ግን የስተማቕሮ እየ። 2 ዓመት እየን ጠምጠም ኢለየን ክመጸኪ እየ። ነዚ ስኳላ ከም መበላዓ ቆሎ ትቑሕምዮ ኣለኺ ምሽ? ግድን፣ ከምዛ ንስኺ ነዞም ናይ ከተማ ሰረቕቲ ሓሓሊኪ ኣብ ሸላ ትድርግምዮም ዘለኺ ልክዕ ኣማያ። ዋ! ብልዒ በሊ። ኣለኹ። መምያ ሓፍተይ፣ ሓደ ነገር ግን ኣሎ። ሓደራኺ ክትበሊ። እንታይ? ብዛዕባ ባባ እዩ። ይፈልጥ እየ፣ ስራሕኪ ዕረፍቲ ዝህብ ከም ዘይኮነ። ግን ኣብታ ግዜ ዝረኸብክላ ንገዛና ከተዕልልዮ። ትፈልጢ ኢኺ፣ ኣብ ውሽጡ ማዕረ ክንደይ ጾር ተሰኪሙ ይጓዓዝ ከም ዘሎ። ምስ ናተይ ምፍላይ ተደሚሩ ኸኣ። እዚ ደኣ እሞ እንታይ ለበዋ ኣድልይዎ? ንዓይ እውን ከቦ እዩ። ኣብ ግዜ ሽግረይን ጸገመይን ኣብ ጎነይ ኮይኑ ተስፋ ዘስንቐኒ ከማን። እወ፣ ለበዋ ከም ዘየድልየኪ ይፈልጥ እየ። ከዘኻኽረኪ ስለ ዘለኒ ጥራሕ እየ። ኣህ፣ ቅሰኒ። ንስኺ ረጊእኺ ጉዳይ ትምህርትኺ መገሻኺ ጥራይ ግበሪ። ልዕሊ ዝኾነ፣ እዚ ድሕሪ ክንደይ ቃልሲ፣ ነዊሕ ዓመታት ዝገደፎ መስተ፣ ድሕረይ ከይምለሶ ሓልውዮ ኢኺ። እዚ ምስኪን ኣቦይ ብህይወት ክጸንሓለይ እየ ዝደሊ። መስተ? እንታይ፣ ንስኺ ስለ ዝተፈለኽዮ ጥራይ ክምለሶ ይኽእል? እሞ ኸኣ ምስዚ ዘለዎ ናይ ጥዕና ጸገም? ገለ ሽግር እንተጋጢምዎ፣ ምስ ናተይ ዘይምህላው ኣመሳሚሱ ክምለሶ ይኽእል እዩ። ልዕሊ ዓቕሙ ዝኾነ ጸገም ከጋጥሞ ከሎ፣ መስተ ኣመና እዩ ዘብዝሕ። ኣይትሰከፊ። ንስኺ ርግእ ኢልኪ፣ ሓንጎልኪ ኣቕሲንኪ፣ ጉዳይ መገሻኽን ትምህርትኽን ግበሪ። ጾርኪ ጾረይ ራህዋ ሓፍተይ። ይኣምነለይ፣ ተለንጥነ ህብያ ሓፍተይ። እዋ። ግዜ ተስፋ ክትቆርጽ የብልካን። ቀዳማይ ነገር ወደ ድዩ መሓረ። ወዲእኻ። ያ፣ ተስፋ ክትቆርጽ የብልካን። ኣብርሀት ከይዳ ኣምለሰት ትምለስ። ሓንቲ ኣብያትኒ ካይትኣብያ ኢልዋ ኣንተ ወይ ኣብ ሸውዓተ ጉደ ብዝማሞቐ ትስሕኒ ኖርማል እዩ። እንታይ እሞ ዝዳ ዘሎ እንዲ ሕሩም ኣብያ ተኣብና ንኽገርመካ ኸ ብኣኻ ሕጂ ጣጢት ስኢነ ገለ ሲንግል ኣለኹ ገለ ትብል ጽልቲ ቆልዓ ኣላ ብኣኻ ከይተደረር ትሓድር ምኣሙን ኣላ። ወይ ናይ 0 ሰዓት ወደዲ ማዕረ ክኸዳ ወላ እያ። ንእስነት ኪያሮ ደ ከምኡ ዝብላ ነገለ መለስ ካብተን ሕጂ ዝመፀ ጣቂተይ ናተይ ዓለመይ ኣነ እንድዒ ብኣኻ ሕምምቲ እየ ገለ ገለ ብዙሓት ዝብላ ንብዚ ገዛ ገለ ገለ መፀ። ዲጓላ ኮይነ ኣለካ፣ ዲጓላ ኮይነ ኣለካ። ኣብዚኣ ከዕለካ ዲጓላ ኮይነ የሬካ ቁራፅ ገለ ገለ ሕጂ ላ ሓንቲ ሕጂ ናትካ ትደግሞላ ኣብዚ ወይ ነፈጣሪ ገለ ገለ ትብል ኣቡን ገለ ከተንብል ከለ ኣትስቐልና ግን ከፀብቐሉ ምሽ ከምኡ ክብል ከሎ ትምዕጉርቱ ገለ ገለ ብዙሓት ከላ ዘይኮና ግን ከይንወን ኣይተርክበንን ገለ ቴሌፎን ኣሎ ብጅዋ ክዕላ ኮንፊደንስ ካ የለን ምሳኻ ገለ ክዕላ ስጓን ሕጂ መረኸብነካ እኮ ኣይዕላን እየ ዘይንሰን እየ መስላ ድህል ይብላ ገለ ከምዚ ኮንፊደንስ ምሽ ኣለካ ህልን ይብሎም እቲ ኩነታት እቲ ድልየት ግን ኣቦቱ እዩ። ብኣካል ረኺብካ ናይ 0 ሰዓት እንካ ናባ ብኣካል ክትረኽበካ ከላ ጣጢቴ ንዓኻ ጓል ጅብ ዝትርእየካ ኣብዚ ፍሪቃ ተረጂዓ ዘላ ገለስ ከቢድ እዩ ኩነታት ኣየር ከማን ኣይትኽእሎን እያ። ወይኔ ፈጣሪ ገለ ገለ ቡን ገለ መለ ዓዳዲማ ገለ መለ ቆላልያ ገለ መለ ኩሉ ነገራት ፀዊዓትካ ንዓኻ እዚ ወይኔ ፈጣሪ ክብሎ ከሎ ጣጣማ ዓንደሲ ማራ እንድዒ ክንጅሓኒ ገለ ደስ ክብለኒ ገለ ገለ ክብለካ ኣላ ቆርዳ ሰብ እዚኣ ኣትያ ኣላ ወደዲ ማዕረ ልቢ ኣትያ ኣላ ኣነ ገለ ረኸብኳ ነገር። ብኣካል ንዓይ ክትነግረኒ ከላስ ንዓኻ ተሓምየካ ኣላ ብኣካል ረኺባትካሲ ከም ጓል ሰብ መጠን ስድነት ተረዲካ ዶ 75 ስምዒት ተሰኪማ ትኸይድ ንዓኻ ተትረኽበካ ግን ማሙና ሰሜን ኣምሃረመ ነይሩ ኩነታት ኣይረኸፋ እዩ ብኣካል ረኺባትካ ንዓኻ ራእዮ ኣብ ኣፍሪቃ ኮይኖም ይግረማ እዮም ኣብ ማስ ሚድያ ኢንግላንድ ወፂኻ ገለ። ሕቶ ገለ መለ ድለካኒ ከም እንታሎ ወዲ ስኒ ጓል ሓተት ገለ በዓል ምሾ ኣነ ብኸድ ገለ መለ ኣብ ወላ ጥራሕ ሰተብራሾ ገለ መለ ተሓቢልካ ወዲኻ ኣለኻ ከላም ገለ መለ ኣይትኸስር ኣይትብል። ይቆረስ ወረ ደንጒኹም ደንጒኹም እኳ። ቶርታ ክንቆርስ እዩ። ወይና በስመ ኣብ ወልድ ወዳ እንታይ ኢልካ ክትብሎን ክትርገምን ሓደርታ ክላእ እንታይ እሞ ሕልበት እዩ ዘይትብሉና። ሓግዘና ሓግዘና ብኻራ እዩ ዝቆረስ። በረበል ባቆል ሕልበት ከቢራ ሰፈር ተገይሩላ ያይ ከተማ እንታይ ዘይገብሩ እንታይ ዘይገብሩ እንታይ ንመን ኢኻ እንታ ኣይቀርባን ኣይቀርባን ኣብ በንዳ ክረዘንዲ ሓዛዳ ሓዛዳ ኣነስ ኣይቀርባ ክተውፅኣኒ እዚኣስ ክተውፅኣኒ እያ ክበል እስኪ እስኪ እንኬ ዳኾና ከም ዝቆልዓ እንታይ ዝኸ ሓዝ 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 ወዲ ኣይገኸ ኣንታ ኣንታ እታ ሽኮር ከይሮም ብፅብፅ ኢሎም ሕልበት ኣንታ ሕልበት ዳ እንታይ ክብረት ኣለዋ ሓዚ ዳ ሓዚ ሓዚ ኣምፁ ሓዚ እስኪ ሓዚ ሕጂ ክስዕማ ኢኻ ነዛ መርዓ። መርዓ። ሓቀስ ኢልካ ናይ ዝላ ናይ ከተማ መርዓ እንታ ሓፊ እንታ ሓፊ። ኣብ መዕወርቲ ኢኻ ንስእሊ ናይ ዝካ ሓወ። ከይትኾሪ መቸስ ተሓጉሽና ኢና ተሓጉሽና ኢና። እንታይ ገዝሐልካ ኣለና ሳልሳይ እውን ይስዕማ እንታይ ፀገም ኣለዎ? ሰኺረኩም ኣለኹ። እንታይ ተፈንጃር ረኺብዎ ምዕጉርቲ ተማልኣ ካብቲ ጥዑም ሕልበት ንስንቂ ክኾን። ክንራኸብ እንደ ደልየ። ንምንታይ ዕላማ? መን ተዓሊማ? ንምንታይ ዕላማ? ንመን ክስዕማታ? ዋ ኣቲ ጉማማ። ኣታ ስርዓት ግበር ሕራይ። ሰዓት ግበር። ስርዓት ስርዓት ግበር። ንምንታይ? ትፃወት ኣለኻ ምሽ? ወሪድኒ። እሞ ንራኸብ። ኣታ ክድውረኒ እያ መስለኒ እዚኣ። ነብስኻ ነጊርካ? እወይ እወይ ብኻ ተሪፍኒ። እንታይ? ብኻ ዘይነገረኒ። መን ኢልኻ? ንስኺ። ትሕሾ ደኣ መዓረይ። ዋ። እወ፣ ብድኽነት ደኣ እሞ ንመን ክትወራዘየሉ ኢኻ? መደወለ እሞ እንታይ? ልኡኽ ኣሎ ድዩ? ኣታ ስራሕ ኣተኹን እኮ ኢለካ። እሞ እንታይ ክደሊኺ? ሻሂ ክንሰቲ ደልየ። እሞ እንታይ ጸገም ኣለዎ? ጽባሕ ኣብ ስራሕ ኮይና ዶ ንሰቲ? ባእ፣ ኣታ ከመይ ዝበሉኻ ፋራ ኢኻ ገጢምካ ንወደይ? ውይ ኣታ ኣምላኽ፣ በጃኻ ንዓኻ ኣይኮነትን እዛ ዘረባ በለኒ። ናትካ እያ ሓዛ ሽኮረይ። ዋ፣ ኣቲ? እንታይ ኮንካ? እንታይ ኮንኪ? ዋ፣ ኣፍቂረካ። ኣታ ሓወይ፣ የጻናዕካ ድዩ ዋላ ክድገመልካ ኢኻ ደሊኻ? ክልቲኡ፣ ክልቲኡ። የፍቅረካ እየ። ስለዚ ሲ ይህን ምሂን ክንበሃል ደልየ። ኣይደልን፣ ኣይደልን፣ ረፍነ ጥራይ። ስቱፒድ። ናብቲ ዩጋንዳ ከለብለብ ክብላ በቃ ኩሉ ሰብ ፈንፊንወን፣ ፈንፊንወን። ኣቲ ኣታም ስነ ጥበባውያን፣ ስነ ጥበባውያን ኩርዕ እኳ ክትብላ ዝግባእክ። ከም ስነ ጥበባውያን ፈኮስ ታኒካ፣ ታኒካ ዋጋ 15 ሳንቲም ብቢራ፣ ብቢራ ትግበር ኣብ ኣዲስ ኣበባ ኤርትራውነትና ዘጽረፍክኖ። ኣብቲ ካምፓላ ከዓኒ ብሓሽሽ ክትብላ ትውዕላሲ። እስኹም ዝተኸደግመ ኢኹም ጓል። ደሓር ከኣ ብላሲ ኣብዚ ሶሻል ሚድያ ዝነጥፋ ጎልጎሎ ወይ ንሕና ንሓይሽ ካባኸን። ንሕና ንሓይሽ። ስነ ጥበባዊ ነርካ፣ ዕዳጋ ኣብዚ ንዓፍር ምዕፋር ንፍለጥ። ሽዑ እውዚ ኣብ ሚድያ ጎሎ ብኣና ጸፍ ክፍላ እልፊ ገሓቡ። እልፊ ከለብለብ ክትብላ ተሓድራስ ብኣና ጸፍ ክትብላ ሲ ኣብዚ ሶሻል ሚድያ ዝጉበር እልፊ ምጥሪ ንምጥሪ ተካል ምጥሪ ምጥረን ክኸድና ዘይክእላ። እየ ኣመርካ። ኣኽለ ኩሉ መዓልቲ ክበልዕሰክን እየ። ሰላማት የሕዋት፣ ሰላም ክትብሉ በዓል ተስፋዬ። ቀዲመ ግን ንልዑል ፈጣሪናን ራስ ድንግል ማርያም ከመስግን እፈቱ፣ ማለት ካብዚ ኩነታት ዝወጻእኩዎ። እዛ ቪድዮ ዝሰርሓ ዘለኹ ከኣ ንኩላትኩም ከይትሻቐሉ፣ ብኣይ ዝደወልኩም ብኮል ብኩሉ ዓይነት ዝደወልኩምለይ ደሓን ከም ዘለኹ ክሕብረኩም እደሊ ማለት እዩ። ያ፣ መቸም ኣይና ሃገር ኣይና ዓዲ ብላሽ ጠፊእና ነይርና፣ ሞት ርኢና ኢና መጺና። ያ፣ እቲ ኩነታት ከምዚ ሃልካይ ገይሩ ጽርግያ ገለ ማለት እዩ። ብሰማይ እናዞርኩ ከለኹ ዋላ ቁርጣት ነቲ ስርሱ ብዙሕ ዓብዪ ገለ ማለት እዩ። So፣ ከምዚ ትሪእዎ ዘለኹም ኣቲና ማለት እዩ። ሓንቲ ቁሩብ ክነት ኣግራብ ገለ ጥራይ ቁሩብ ኣብዚ ረኺብኒ እምበር ካልእ ወላ ሓንቲ ኣካል ከይጽበ እየ ዘለኹ ማለት እዩ። So፣ ኣሕዋት ባይ ኣይትሻቐሉ ክብለኩም እፈቱ ማለት እዩ። ሓንቲ ነገር ግን ከመሓላልፋ ከለኹ ኩሉ ግዜ ሓንቲ ጥቕሲ ዝብል ኣላ ማለት እዩ። ኣብ ሎሚ ተሓጎስ ጽባሕ ከም ኩነታት ትብላ ማለት እዩ። ጽባሕ እንታይ ከም ዘጋጥመና ስለ ዘይንፈልጥ ንጽባሕ ኣይንሕሰብ። ምኽንያቱ ንሎሚ መዓልቲ ከይንስእና ክብለኩም እፈቱ ጋይስ። ሰላም ኣለኹ ኣነ። ባይ ኣይትሻቐሉ ክብለኩም እፈቱ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንታይ ክዛረብ ታብሉ ሓሊፈ? እንታይ ክንዛረብ ታብሉ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።